ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ህዝብን ሃገርን ናብ ገደል ዘእቱ ዘሎ ሓይሊ ጥፍኣት ጉጅለ ፋሽስቲ ኣብይ ኣሕመድ ንምውጋድ መንግስቲ ትግራይ ምስ ሰራዊት ሓርነት ኦሮሞ ብሓባር ንምቅላስ ኣብ ስምምዕ ከም ዝበፅሐ መንግስቲ ትግራይ ሓቢሩ ኣሎ። መንግስቲ ትግራይ ዕድመ ጉጅለ ፋሽስቲ ኣብይ ንምሕፃር ኩሎም ዝምልከቶም ኣካላት ዝተሓባበርሉ እዋን ሎሚ እዩ ኣብ ትሕቲ ዝብል ርእሲ ኣብ ዘውፅኦ መግለፂ፣ ነቲ ህዝብን ሃገርን ናብ ገደል ዘእቱ ዘሎ ሓይሊ ጥፍኣት ጉጅለ ፋሽስቲ ኣብይ ኣሕመድ ንምውጋድ ምስ ሰራዊት ሓርነት ኦሮሞ ብሓባር ንምቅላስ ኣብ ስምምዕ ከም ዝበፅሐ ኣፍሊጡ እዩ። ዕላማ ስምምዕነት ክልቲኦም ወገናት መሓውር ዓፈናን ጥፍኣትን ጉጅለ ፋሽስቲ ኣብይ ምስ መጫፍርቱ ሓመድ ድበ ንምእታውን ኣብ ጉዳይ ኢትዮጵያ ምስ ዝምልከቶም ኩሎም ወገናት ሓቢርካ ንምስራሕን መጻኢ ዕድል እዛ ሃገር ቅኑዕ ንምግባርን ከም ዝኾነ እቲ መግለጺ ኣመልኪቱ ኣሎ። ፋሽስቲ ኣብይ ምስ ውልቀ መላኺ ኢሳያስ ኣፈወርቅን ተስፋሕፋሒ ሓይሊ ክልል ኣምሓራን ኣብቶም ዝሓለፉ ትሽዓተ ኣዋርሕ ህዝቢ ትግራይ ካብ ገጸ ምድሪ ንምጥፋእ ኣይኮነን ዶ ክትዛረቦስ ክትሰምዖ እውን ዘኸብድ ሰፊሕ ዝኾነ ኣረመኔያዊ ግፍዒ ከም ዝፈጸመን ሕዚ እውን እናፈጸመ ከም ዝኾነን ዝሓበረ እቲ መግለጺ፣ ሰራዊት ፋሽስቲ ኣብይ ካብ ወርሒ ሓምለ ጀሚሩ ክሳብ ሎሚ ብወፍሪ ኣዴታት ትግራይን ወፍሪ ፀሓይ ብራቕን እናተደምሰሰ ከም ዝኾነን ኣብ ቀጻሊ ድማ ሙሉእ ንሙሉእ ተደምሲሱ ሓመድ ድበ ከም ዝለብስን ኣፍሊጡ ኣሎ። ሰራዊት ፋሽስቲ ኣብይ ኣብ ልዕሊ ህዝቢ ዓፋር ጨፍጫፍ ከም ዝፈጸመን ተገልቢጡ ድማ ሓየት ሰራዊት ትግራይ ንህዝቢ ከም ዝጨፍጨፈ ኣምሲሉ ፕሮፓጋንዳ የናፍስ ከም ዘሎ፣ እቲ ሓቂ ግና ሰራዊት ትግራይ ብዲሲፕሊን ዝተሃነጸ ህዝባዊ ሰራዊት ምዃኑ ብተግባር ከም ዘረጋገጸን ኣብቶም ዝተቆጻጸሮም ከባብታት ዓፋርን ኣምሓራን ህዝቢ ክልቲኦም ክልላት ልዑል ተቐባልነት ከም ዝረኸበን እቲ መግለጺ ምስ ሓበረ፣ ነቲ ብዕራይ ወለደ ዘናፍሶ ዘሎ ናይ ሓሶት ወረ ድማ ብዓለም ለኻዊ ነጻን ዘይሻራውን ኣካል ንኽጻረን መንግስቲ ትግራይ ድማ ሙሉእ ምትሕብባር ከም ዝገብርን ኣብ መግለጺኡ ሓቢሩ እዩ። ደቡብ ኮርያ ዜጋታታ ናብ ደቡብ ወሎን ምብራቕ ጎጃምን ከይጓዓዙ ኣጠንቂቓ። ሚኒስትር ጉዳያት ወጻኢ ደቡብ ኮርያ ትማሊ ኣብ ዘውጽኦ መግለጺ፣ ዜጋታት እታ ሃገር ናብ ክልል ኣምሓራ ዞባታት ደቡብ ወሎን ምብራቕ ጎጃምን ከይጓዓዙ ከም ዘጠንቀቐ ደ ኮርያ ሄራልድ ጸብጺቡ ኣሎ። እቲ ሚኒስትር ጉዳያት ወጻኢ ኣብቲ ከባቢ ውግእ እናተኻየደ ከም ዝኾነ ምስ ሓበረ፣ ደቡብ ኮርያውያን ናብቲ ከባቢ ከይገሹ ትልሚ መገሻ እንተልይዎም እውን ጉዕዞኦም ንከናውሑን ኣብቲ ከባቢ ዘለዉ ድማ ናብ ካልእ ውሑስን ዝሓሸ ሰላም ዘለዎ ስፍራ ንክኸዱን ምዒዱ ኣሎ። ሚኒስትር ጉዳያት ወጻኢ ደቡብ ኮርያ ነቲ ኣብ ክልል ኣምሓራ ዘሎ ኩነታት ብቐረባ እናተኸታተለ ከም ዝኾነን በብእዋኑ እናገምገመ ንዜጋታቱ ሓበሬታ ከም ዝህብን እቲ ዜና ኣመልኪቱ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ንቐጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኮልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ፣ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ፣ ምስ ህልኹ ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ኢትዮጵያ ኣብ ዓሚቕ ቅልውላው ከም ዝጠሓለት ተገሊጹ ኣሎ። ኣብዚ ሕዚ እዋን ኣብ ኢትዮጵያ ኣዝዩ ዘተሓሳስብ ኩነታት እናተኻየደ ከም ዝርከብን ጉጅለ ፋሽስቲ ኣብይ ኣሕመድ ነቲ ኩነታት ብሰላማዊ መገዲ ንኽፍታሕ ካብ ዝተፈላለዩ ወገናት ዝቐረበሉ ጻውዒት ጸማም እዝኒ ከም ዝሃበን The Council on Foreign Relations ዝተባህለ ትካል መጽናዕቲ ኣሜሪካ ሓቢሩ ኣሎ። እቲ ትካል ማሕበረሰብ ዓለም ግርጭታት ጠጠው ንኽብሉ፣ ሃገራዊ ዘተ ንክካየድን ዘይተገደበ ተበጻሕነት ሰብኣዊ ሓገዝ ንክህሉን ዘቕረቦ ምሕጽንታ ፋሽስቲ ኣብይ ከም ዝተሓሰመን ከም በዓል ኣሜሪካ ንዝበላ ስትራቴጂካዊ መሓዙት ሃገራት ኢትዮጵያ ምስ ህዝባዊ ወያነ ሓርነት ትግራይ ወጊነን ሉዓላውነት ሃገረይ ይዳፈራ ኣለዋ ኣብ ዝብል ፕሮፓጋንዳ ተሸኺሉ ከም ዝርከብን ኣፍሊጡ ኣሎ። በዚ ዝተልዓለ ቅልውላው ኢትዮጵያ ብሰላም ክፍታሕ ዝደልዩ ወገናት ከም ዝተጸገሙን ነታ ሃገር ካብ ምብትታን ንምድሓን ይገብርዎ ዘለዉ ጻዕሪ ብሰንኪ ዓንቃጽ ኣካይዳ ፋሽስቲ ኣብይ ብድሆታት ከም ዝገጠሞን The Council on Foreign Relations ጸብጺቡ ኣሎ። እቲ ትካል እዞም ሕዚ ብፋሽስቲ ኣብይ ይኽሰሱ ዘለዉ ሃገራትን ውልቀ ሰባትን እቲ ፋሽስታዊ መራሒ ቅድሚ 3 ዓመታት ቀዳማይ ሚኒስትር እንትኸውን ድጋፎም ገሊጾምሉ ዝነበሩ ከም ዝኾኑ ኣፍሊጡ ኣሎ። እቲ ሓቂ ሕዚ ኢትዮጵያ ኣብ ዘፍርሕ ቅልውላው ስለ እትርከብ እዩ ሃገራት ኣውሮፓን ኣሜሪካን ንኣብይ ኣሕመድ ይነቕፍኦ ዘለዋ እምበር ንህዝባዊ ወያነ ሓርነት ትግራይ ስለ ዝድግፋ ኣይኮነን ይብል እቲ ጸብጻብ። ጉጅለ ፋሽስቲ ኣብይ ኣሕመድ ወሸን ኢሉ ኣብ ሙሉእ ኢትዮጵያ ኣብ ልዕሊ ዝርከቡ ተጋሩ ዝተፈላለዩ ግፍዕታት ይፍጽም ከም ዘሎ ተገሊጹ። ፍሉጥ ኣሜሪካዊ ጋዜጣ The Wall Street Journal ከም ዝበሎ፣ ፋሽስቲ ኣብይ ሰፍ ዘይብል ወተሃደራዊ ስዕረት ምስ ተጎምጎመ፣ ካብ ትግራይ ወጻኢ ዘለዉ ሰላማውያን ተጋሩ ብኣልማሚት እናኣሰረ ይርከብ። እቲ ፋሽስታዊ ጉጅለ ኣብ ከተማ ኣዲስ ኣበባን ካልኦት ከባብታት ኢትዮጵያን ዝነብሩ ተጋሩ ኣብ ወተሃደራዊ መዓስከራት ኣብያተ ማእሰርትን ዳጒኑ እናሳቐዮም ከም ዝኾነ እቲ ጋዜጣ ሓቢሩ ኣሎ። እዚ ኣብ ልዕሊ ተጋሩ ይፍጽሞ ዘሎ ሰፊሕ ዝኾነ ወፍሪ ማእሰርቲ፣ ብፍላይ ሰራዊት ፋሽስቲ ኣብይ ኣብቲ ዝሓለፈ ወርሒ ሰነ ኣብ ትግራይ ዝሕንኽ ስዕረት ካብ ዝበጽሖ ንድሓር ተጋዲዱ ከም ዝቐጸለ እቲ ዜና ሓቢሩ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቀብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ሃገራዊ ባንኪ ኢትዮጵያ ኩለን ንግዳዊ ባንክታት ልቓሕ ከይህባ ኣዚዙ ኣሎ። ብሰንኪ ኲናት ትግራይ፣ ፍሹል ኢኮኖሚያዊ ፖሊስን ድኹም ምምሕዳር ፋሽስቲ ኣብይ ኣሕመድ ኣብ ኢትዮጵያ ቁጠባዊ ቅልውላው ክዓስል ከም ዝገበረ፣ ጉጅለ ፋሽስቲ ኣብይ ሕዚ ድማ ንግዳዊ ባንክታት እታ ሃገር ልቓሕ ምሃብ ጠጠው ንኸብላ ከም ዝኣዘዘ ጋዜጣ ኣዲስ ፎርቹን ሓቢሩ ኣሎ። በዚ መሰረት፣ ሃገራዊ ባንኪ ኢትዮጵያ ባንክታት ዝኾነ ንብረት ከም መትሐጃ ተጠቒምካ ዝወሃብ ግልጋሎት ልቓሕ ካብ 5 ነሓሰ 2013 ዓመተ ምህረት ጀሚረን ጠጠው ንኸብላ ኣዚዙ ኣሎ። በዚ ብሃንደበት ዝተመሓላለፈን ማንም ዘይተጸበዮን ትእዛዝ፣ ቅድም ክብል ተፈቒዶም ዝነበሩ ግልጋሎት ልቓሕ እውን ጠጠው ንኸብሉ እዩ ኣዚዙ ዘሎ። ኣብ ጭንቂ ዝርከቡ ሰብ መዚ ፋሽስቲ ኣብይ ነዚ ትእዛዝ ብናይ ስልኪ ጽሑፍ ወይ ድማ ቴክስት መሴጅ ከም ዝለኣኽዎ፣ ብስሩዕ ደብዳበ ከመሓላልፉ ከም ዘይደለዩን ነዚ ዓብዪ ቁጠባዊ ጽልዋ ዘለዎ ስጉምቲ ዝወሰንሉ ምኽንያት ድማ ንህዝቢ ከብርሁ ከም ዘይከኣሉን እቲ ዜና ሓቢሩ ኣሎ። ሰበ ስልጣን ፋሽስቲ ኣብይ ነዚ ውሳነ ዘመሓላለፉ ኢኮኖሚያዊ ሸርሕታት ጠጠው ንምባል እዩ ከም ዝበሉ እቲ ጸብጻብ ኣመልኪቱ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ላኢምና ኣለና። ብኻልኦት ተመሳሰልቲ ዜናታት መሊስና ክሳብ ንጋነ፣ ክሳብ ሽዑ ሰላም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር።